ድሕሪ ምዉቕ ሰላምታ ናብ ናይ ሎም መዓልቲ ዜና ክሓልፍ። ጆን ብላክ ንሰሚናር ናይ ኣዲስ ኣበባ ብርጌድ ንሓመዱ ርእይቶ ይሂብሉ። እቲ ኣብ ቤት ማእሰርቲ ሆላንድ ዝርከብ ካብቶም ቀንዲ መስረትን ሓለፍትን ብርጌድ ንሓመዱ ዝኾነ ጆን ብላክ ኣብቲ ተፈታዊ ቶክ ሾው ንኸባቢ 1 ሰዓት ዝገበሮ ዕላል እዩ። ብዛዕባ ናይ ኣዲስ ኣበባ ውዕሎ ብርጌድ ንሓመዱ ርእይትኡ ንኽህብ ብቴሌፎን ዝኸኣለ። ጆን ብላክ ነቲ ዝተዋህቦ ዕድል ድሕሪ ምምስጋንን ኣብ ጽቡቕ ኩነታት ጥዕና ከም ዘሎ ድሕሪ ምንጋርን ንሰሚናር ብርጌድ ንሓመዱ ናይ ኣዲስ ኣበባ ካብ ዝተፈላለዩ ብጾቱ ብቐጥታ ብቴሌፎን ይከታተሎ ከም ዝነበረ እውን ነጊሩ። እዚ ዮሃና ንኩሎም ኣባላት ብርጌድ ንሓመዱ ብፍላይ ከዓ ንተሳተፍቲ ናይ ኣዲስ ኣበባ ክብል ዮሃንኡ ገሊጹ። ብምቕጻል ጆን ብላክ እዚ ሰሚናር እዚ ቅድሚ 2 ዓመት ክዳሎ ተሓሲቡ ከም ዝነበረ እውን ገሊጹ። ልዕሊ ኩሉ ግን ይብል ጆን ብላክ እቲ መድረኽ ናይ ኤውሮፓን ኣሜሪካን ካልእ ሃገራትን ዝነበረ ምዕራፍ ዛዚምና ኣብ ኣዲስ ኣበባ ምብጻሕና ዓቢ ዓወት እዩ ይብል። እቲ ኣብ መንእሰያት ዘሎ ውዕውዕ ፍናን ብከምዚ ደረጃ ኣብ ተግባር ኣብ ኣዲስ ኣበባ ክሪኦ ከለኻ ናይ ሓበን ሓበን ይስማዓኒ ክብል እውን ወሲኹ ገሊጹ ጆን ብላክ ካብ ቤት ማእሰርቲ ሆላንድ። እቲ ኣሽሓት መንእሰያት ዝተሳተፍሉ ሰሚናር እቲ መርኣያ ናይ ትግባረ ዓወታት ናይ ብርጌድ ንሓመዱ ኣብ ባይታ ክኸውን ምዃኑ፣ እዚ ድማ ተሳትፎ ናይ ነፍሲ ወከፍ ኣባል ብርጌድ ንሓመዱ ከምኡ እውን ተሳትፎ ናይ ነፍሲ ወከፍ ደላይ ራህዋ ህዝቢ ኤርትራን ናይ ደንበ ፍትሕን ምዃኑ እውን ጆን ብላክ ይገልጽ እሞ ኣስዒቡ ኸዓ ኣብ ዝተፈላለየ እዋን ዝተፈላለየ ውድባት ካብ 80ታት ጀሚሩ ክበሃል ይኽእል ዝተፈላለየ ናይ ተቃውሞ ምንቅስቓሳትን ሰልፍታትን ኩሉ ነገራትን ጌረን እየን። እንተኾነ ግን ናብ መሬት ወሪዱ ክሃርም ዝብገስ ዘሎ እቲ እንኮ ህዝቢ ኤርትራ ካብዚ ዓማፂ ስርዓት ከናግፎ ዝኽእል ግን ብርጌድ ንሓመዱ ምዃኑ ጥራይ ክፍለጥ ክኽእል ኣለዎ ክብል ብዓቢኡ የስምር ጆን ብላክ። ክብገስ እንከሎ ብርጌድ ንሓመዱ ነቲ ጎነፃዊ ስርዓት ብጎነፅ ክኣሊ ከም ዝተበገሰ እውን ጆን ብላክ እንደገና ዘስመረሉ ጉዳይ እዩ። እቲ ኣብ ዝተፈላለያ ዓለማት ፋሕ ኢሉ ዘሎ ኤርትራዊ በቲ ምቾት ከይተፈተነ ንሃገሩ ዘለዎ ንራህዋን ጽምእን ህዝቢ ኤርትራ ዘለዎ ዝተፈተነሉ መድረኽ ኣብቲ ምቾት ዝበሃል ምዃኑ ጆን ብላክ ብምጥቃስ፣ ካልእ እውን ትብዓትን ጽንዓትን ናይ ብርጌድ ንሓመዱ ዝተፈተነሉ መድረኽ እዩ ነይሩ እውን ይብል። ንሱ እቲ ገንዘብና፣ ግዜና፣ ጉልበትና፣ ኣካልና ድሰንከልናሉን ከምኡ እውን መስዋእቲ ዝኸፈልናሉን ዕላማ እዚ ኣብ መጨረሻ ንኤርትራ ሓራም ንምግባር እምበር ናይ ርኤለይ ስምዓለይ ናይ ማስ ሜድያ ምትእኽኻብ ጥራይ ከም ዘይኮነ እውን እንደገና ጆን ብላክ የስምር። ብርጌድ ንሓመዱ ናብ ዝቕጽል ዓወታትን ንኽሰጋገር ምእንቲ ካብ ዘድልይዎ ሓደ ረቋሒ ናይ ትብዓት መሪሕነት ምዃኑ ጆን ብላክ የስምር። እቲ እንኮ ንኤርትራ ሓልዩ ክሒዝዋ ዘሎ ጸላኢ ህግደፍን ኢሳያስን ጭፍርኡን እዩ። እንተኾነ ግን ኣባላት ብርጌድ ንሓመዱ መሲሎም ብዝተፈላለየ ዛዕባታት ብዓዲ፣ ብወገን፣ ብኣውራጃ፣ ብኻልእን ንኽመቓቕሉ ዝህቅኑን እንደገና እውን ኣንጻር ብርጌድ ንሓመዱ ንዝሰርሑ ኣካላትን እውን ኣጠንቂቑ። እዚኦም ካብ ጸላእትና ፈሊና ኣይክንሪኦም ኢና፣ ከስርሑና ክኽእሉ ኣለዎም ይብል። ብዛዕባ እዚ ኸዓ እቶም ሓደ ሓደ እዋን እውን ኣብ ዝለዓለ ጽፍሒ ናይ መሪሕነት ክሳዕ ዝነበሩ ሰባት ንዝገበርዎ ሕልኽላኻት ኣንጻር ብርጌድ ንሓመዱ ንምፍራስ ብርጌድ ንሓመዱን ምእንቲ ህዝቢ ክፈልጦም ክቃልዑ ከም ዘለዎም ክገብር ምዃኑ እውን ጆን ብላክ ካብቲ ኣብ ዘሄግ ዘሎ ቤት ማእሰርቲ ኮይኑ ምስ ተፈታዊ ቶክ ሾው ዝገበሮ ዕላል ይገልጽ። ጆን ብላክ ብተወሳኺ ኣብቲ ናይ ኣዲስ ኣበባ ብርጌድ ንሓመዱ ጉባኤ ይኹን ዋላ ካልእ ዝኾነ ርእይቶ ምስ ዝህልዎ ሰብ ርእይቶ፣ ሕቶ፣ ነቐፌታ ክህልዎ ባህርያዊ እዩ። እዚ ግን ምስ መሪሕነት ኣባላት ብርጌድ ንሓመዱ ብምርድዳእን እሂን ብሂን ብምባል ክፍታሕ ኣለዎ እምበር፣ ናይ ጀጃውነት መንፈስን ናይ ካልእ ናይ ሕመቕ መንፈስን ብምግባር ኣብ ፌስቡክን ካልእ መራኸቢ ብዙሃንን ኣንጻር እቲ ጉባኤ ዝካየድ ጎስጓሳት፣ ጽሑፋትን ካልእን ግን ብቐሊል ትዕዝብቲ ዝሕለፍ ጥራይ ዘይምዃኑ ጆን ብላክ የነጽር። ዕላማ ብርጌድ ንሓመዱ ከም ዝተፈላለያ ዝተሰርሓን ዝተፈንጠሓን ውድባት ምስራሕን ምፍንጣሕን ዘይኮነ፣ ሓንሳእን ንሓዋሩን ንህዝቢ ኤርትራ ራህዋ ምሃብ ምዃኑ እውን ጆን ብላክ ሕጂ እውን ኣነጺሩ ይገልጽ። እዝን ቁጽጽርን ብርጌድ ንሓመዱ ኣብ ኣፍሪቃ፣ ኣብ ኣዲስ ኣበባ፣ ምናልባት እውን ዕድል እንተተረኺቡ ኣብ ትግራይ ክኸውን ምዃኑን፣ ክንደይ ኣባላት ብርጌድ ንሓመዱኸ ናብ ባይታ ክወርዱ እዮም ንግዜ ዝግደፍ ሕቶ እዩ ምስ በለ ጆን ብላክ፣ ኣስዒቡ እውን ነቲ ኣብ ሰሜን ኣሜሪካ፣ ኤውሮፓን ካልእ ሃገራትን ዘሎ ምውድዳባት ነቲ ዝወፍር ሓይሊ ንዕኡ ዓንዲ ሕቖ ኮይኑ ጠጠው ናይ ምባል ቀጻሊ ስራሕ ይጽበዮ ከም ዘሎ እውን ይገልጽ። ህዝቢ ኤርትራ ነንሕድሕዱ ምብላዕ ደው የብል ይብል እሞ ጆን ብላክ ቀጺሉ ኸኣ፣ ረእይዎም ሲርያውያን፣ እቲ ንልዕሊ 15 ዓመት ደሳቐዮም ባሽር ኣልኣሳድ ከመይ ገይሮም ኣብ ውሽጢ 15 መዓልቲ ዘይመልእ ግዜ ናብ ሓኹምሽቲ ቀይሮሞ። እዚ ህያው ኣብነት እዩ ይብል። እሞ ንሕና ህዝቢ ኤርትራ ነዚ ኣብ ፍርሕና ተጠርዩ ዘሎ ኢሳያስ ኣፈወርቂ ንምዕላው ኢድን ጓንትን ኮይና ክንሰርሕ ከም ዘለና እውን ጆን ብላክ ካብ ቤት ማእሰርቲ ዘሄግ የዘኻኽር። ኣብ መወዳእታ ኸኣ ጆን ብላክ፣ ኣነን ብጾተይን ስለ ዝተኣሰርና ዝተርፍ ቃልሲ የለን፣ እኳ ደኣ ኣሽሓት ጆን ብላካትን ኣሽሓት ሓየት ብጾታትን ኣፍርየ ምህላወይ ናይ ፍናን ፍናን ናይ ሓበን ሓበን እስምዓኒ ክብል ሰናይ ትምኒት ምስ ሙሉእ ምስጋናን ገይሩ ተሰናቢቱ። ጆን ብላክ ምስ ተፈታዊ ቶክ ሾው ዝገብሮ ዘሎ ካብ ቤት ማእሰርቲ ዕላሉ እዚ ንኻልኣይ ግዜ እዩ። ድሕሪ እቲ ናይ ፈለማ ዕላሉ ብዙሓት ሰባት ከምኡ ክገብር ከም ዘይብሉ፣ እሱ ኸኣ ዝያዳ ኣብ ቤት ማእሰርቲ ንኽጸንሕ ከም ምኽንያት ከም ዝፈጥረሉ ይገልጹ እዮም። ጆን ብላክ ግን እዚ ዋላ ሓንቲ ኣይኮነን፣ ንዓይ ዝኾነ መቕጻዕቲ የምጽኣለይ ክውዕሎ እየ ብዝብል መንፈስ እዩ ነዚ ቃለ መጠይቕ እዚ ኣካይድዎ። ትብዓት፣ ትብዓት፣ ትብዓት ናይ ጆን ብላክ ኩሉ ግዜ ኣብ ቦትኡ እዩ። ካልእ ናይ ሎም መዓልቲ ዜና ቅድሚ ምውዳእይ ኣብ መንጎ ቴክስት ዝሪኦ ዘለኹ ጽባሕ መመረቕታ መጽሓፍ ናይ ክቡር ስነ ጥበባዊ ኣቦና ዑስማን ዓብደርሒም ብካልድ ኣበራ ዝተጻሕፈት መጽሓፉ ኣብ ስቶክሆልም ክትምረቕ ምዃና ዝረኸብክዎ ሓበሬታ ይነግር። እንተኾነ ግን ብዛዕባ ኣበይን ብኸመይን ንጹር ኣድራሻን ሰዓት ክንደይን ንግዚኡ ዝኾነ ሓበሬታ የብለይን። እንተ ደኣ ረኺበ ኣብ ፌስቡክ ሸክ ክገብሮ እየ እንዳበልኩ ዝሰናበተኩም ሓፍትኹም ሳባ ኪዳነ ካብ ፓሪስ።